እንድሕር ከም ዝመጽካ ኣብ ዝበለጸ ርግጸኛ ዘይኮን ካሉ ምስቲኦም ፈብራኻት ሴንትራል ክትሓትት ትኽእል ኢኻ ማለት እዩ ሓደ ካልኣይ ነገር ከዓኒ ብኢሜይል ምስቲኦም ኦሪጂናል ዝኣዘዝካሎም ክትፅሓሓፍ ኣለካ ካልኦት ዝፅሓፉልካ ዘይኮነስ ኣብቲ ናቶም ዌብሳይት ከድካ እትልክዕ ኢሜይል ኣድራሻ ክደልዮ ኣለካ ካብቲኦም ዝኣዘዝካዮ ክላርና ኣብ ሞንጎኻ እንድሕር ኣለካ ወይ ፔይፓል ንዕኦም ከዓ ክትሓቶም ትኽእል ኢኻ ውሕስና ስለ ዝወስዱ ከምዝን ኣጓኒፍንስ እዚ ስልክዕ ኣይኮነን ብርከ ብክላርና እንድሕር ገንዘቦም ተዋሂቦም ወይ ፔይፓል ምስኦም ከማን ክትዛረብ ትኽእል ኢኻ ማለት እዩ ሳቶም ከዓኒ ምስቲኦም ዝሸጡልካ ካትዑልካ ይኽእሉ እዮም ወይ ገንዘብካ ክመልሱልካ ይኽእሉ እዮም ክትብል ትኽእል ኢኻ ግን ብሓፂሩ እንታይ ክብለኩም ዝደሊ እዚ ዝኾነ ከምዚ እንድሕር ሰብ ቪድዮ ሰሪሑ ካብ ርሑቕ እቲ ኢሜይል ኣብ ቅድሜና ስለ ዘየለ